በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ስራሕኹምን ጊዜኹምን ደቃስኩምን አወሃሂድኩም ብጥብዓትን ብአንቃዕድዎን ትከታተልዎ ዘለኹም እቲ ብምሕረት አምላኽ ዝኾነ እግዚአብሔር አምላኽና በደልናን አበሳናን ዕሽነትናን ከይጸብጸበ በቲ መስፈርን መቁፀርን ዘይብሉ ምሕረቱ ክሳብ ዝሰዓዝ ብድሓን ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝፈቀደልና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ከዓ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል አእምሮ ሂቡ መወዳእታና የፀብቀልና። ዝኸበርኩም ህዝበ እግዚአብሔር ንዓይ ንጉባኤኡ ንህዝቢ ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቆር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። እግዚአብሔር ሰናይ ፍቃዱ ኮይኑ ኣብ ዝሓለፈ ጉባኤና ዝጀመርናዮ ቀዳማይ ናይ ፍርቂ ለይቲ ጸሎት ዝብል እዚ ናይ ፍርቂ ለይቲ ጸሎት ኣብ 3 ክፋላት እዩ ዝኽፈል። ስለዚ ቀዳማይ ናይ ፍርቂ ለይቲ ጸሎት ቀዳማይ ክፋል ኢልና ርኢና ነርና። ሎሚ ከም ፍቃድ እግዚአብሔር ቀዳማይ ናይ ፍርቂ ለይቲ ጸሎት ካልኣይ ክፋል ኢና ክንርኢ። ኣብ ዝሓለፈ ግዜና ካብ መዝሙር ዳዊት ምዕራፍ 3 ኢና ኣስተንቲና ነርና። እዚ ምዕራፍ 3 እግዚኦም ይበዝሑ ለይሳቂኑ ኢሉ ዝጅምር ቤተ ክርስቲያንና ኣብ ኩሉ ስብሃታት መኽፈቲ ጸሎት ጥቀመሉ ጸግኦም ይብፅሐና። ፖፕ ሽኖዳውን ነዚ ምዕራፍ እዚ ንበይኑ መፅሓፍ ናይ ኣስተንቱ ነገሮም ይሕቲሞሙ ከም ዘለዉ ብዝሓለፈ ግዜና ጠቂስና ነርና። መበገሲና ዝኾነ ኣብ መዝሙር ዳዊት 119:62 ስለ ጽድቂ ፍርድኻ ከመስግነካ ፍርቂ ለይቲ እትንስእ እዩ። ልበ ኣምላኽ ዳዊት ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ይትንስእ ኢሉ። ሎሚ ከም ፍቃድ እግዚአብሔር ነስተንትኖ መዝሙር ዳዊት 117 ክልተ ጥቕስታት እዮም ዘለዎ። ከምኡውን መዝሙር ዳዊት 118 ካብ 1 ክሳብ 5 ዘለው ንባባት ኢና ክንርኢ ኢሉ። ኣብዞም ናይ ሎሚ ንሪኦም ነጥብታት ቀዳማይ ኣድማሳዊ ኣምልኾ ዝብል እዩ። ካልኣይ ከኣቶም ኣድማሳዊ ኣምልኾ ዘምልኹ እንመን እዮም? ከመይ ዝመሰል እዮም? ሳልሳይ ስለምንታይ እዮም ኣድማሳዊ ኣምልኾ ዘምልኽዎ? ራብዓይ ምስክርነት ቶም ፀጉኡን ረድኤቱን ዝጠዓሙ። ሓሙሻይን መወዳእታን ከዓ ፀጉኡ ክንጥዕምን ክንምስክርን ዕዱማት ኢና። ስለዚ እቲ ቀዳማይ ኣድማሳዊ ኣምልኾ ባህርን ስራሕን ምሕረትን እግዚአብሔር ብግዜን ብቦታን ዘይውሰን ስለ ዝኾነ እዩ። ስለዚ ኣድማሳዊ ክብል ከሎ ደረት ዘይብሉ ብግዜ ይኹን ብኹነታት ይኹን ወሰን ዘይብሉ ደረት ዘይብሉ መወዳእታን መጀመርታን ዘይብሉ ብዙሕ ግዜ ንሕና ጥራይ ንሕና ኣምላኽ ጥራይ ንሕና ጥራይ ነምልኾ ጌርና ክንወስዶ ንኽእል ኢና። ግን ኩሎም ቶም እግዚአብሔር የለን ዝብሉ እውን ከይተረፉ፣ ቶም አንጻር እግዚአብሔር ዝኸዱ እውን ከይተረፉ፣ አጋንንቲ እውን ከይተረፉ ኩሎም ኣብቲ ግዝኣት እግዚአብሔር ከም ዘለው ልበ ኣምላኽ ዳዊት ኣብ መዝሙር ዳዊት 119 ቁፅሪ 26 እንታይ ዝብል? ኩሉ ፍጽምነት መወዳእታ ርኢኹ ትእዛዛትካ ግና ኣዝዩ ርሕብ እዩ። ለኩሉ ግብሪ ርኢኩ ማህለቅቶ ወትእዛዝ ከሰ ርሂብ ፈድፋደ እዩ። ኩሉ ፍጽምነት መወዳእታ ርኢኹ ትፍጹም ዝበሃል መፈጸምታ ኣለዎ እዩ። ትእዛዛትካ ግና መወዳእታ የብሉን። ኣዝዩ እንታይ እዩ? ኣዝዩ ርሒብ እዩ።
دقيمو أب مزمور 102 قصر 25 كساب 27 تايبل كابت انتي نمدرس سرت كايا سمايات كا قبر أداو كايوم نساتهم كتوفيهم نسخا قنات نبر كلهم كم كدان كبليهم كم لبس ختلو طميخا كلوتي اومه نسخا غنا كم قدم كايخا عمتات كاون ايوداني سلقالات እግዚአብሔር ዝተመስገነ ይሁን አንተ ከመ ወአመታቲ ከኒ ይሃልቂ ንስኻ ገና ከም ቀደም ካይኻ ዓመታት ካውን ከቶ አይወዳእኒ ስለዚ እግዚአብሔር ናይ ኩሉ ገዛኢ ናይ ኩሉ መጋቢ ናይ ኩሉ ፈራዲ ናይ ኩሉ መሓዳሪ ናይ ኩሉ መሓሪ ስለዝኾነ ኩሉ ህዝብታት ንእግዚአብሔር የመስግንዎ ስለዚ ተኻላይ ነጥብ ንሪኦ እቶም አድማሳዊ አምልኾ ዘምልኹ እንመን እዮም እዩ ኣብዚ ምዕራፍ ዝተጠቂሱ ዘሎ ኩሎም ህዝብታት ኢሉ ኩሎም አሕዛብ እዩ ስለዚ ኩሎም ህዝብታት ክብል ከሎ ብዝሕን አይቶም ዘምልኽዎ ኩሎም አሕዛብ ክብል ከሎ ከዓ ኩሎም ካብ እምነት ወፃኢ ዘለውን ማለት ቤት እስራኤል ይብል ንኹሉቲ ኣብ መሪሕነት ዘሎ ህዝቢ ዝውክል እዩ ቤት አሮን ክብል ከሎ ከዓ ንኹሎም ቶም መንፈሳውያን አገልገልቲ ወይ መንፈሳውያን ተገልገልትን አለይትን ዝምልከት እዩ ማለት እቶም ንእግዚአብሔር ዝፈርህዎ የመስግንዎ ምክንያቱ ምሕረቱ ንዘለዓለም ይነብር እሞ እቶም ንእግዚአብሔር ዝፈርህዎ የመስግንዎ እዚ መዝሙር ዳዊት 117 ክልተ ጥቕሲ እዮም ዘለዎ ተዝሓፀረ መዝሙር እዩ ኣብ ቅዳሴና ኣብ ቃል ኪዳን ኣብ ጥምቀት ኣብ ቀብሪ ኣብቲ ኩሉ ንገብሮ አገልግሎት ድሕሪ ኣሃዱ መሪሕ ቃል ኮይኑ እዩ ዝመጽእ እንታይ ዝብል ሰብህዎ ለእግዚአብሔር ኩልኩም አሕዛብ ምስ በለቲ ካህን ህዝቢ ከዓ እንታይ ኢና ንብል ወይሰብህዎ ኩሎም ህዝቢ እስመ ጸንዓት ምህረቱ በላዕልየነ ምስ በለ ከዓ ደድሕሪኡ እስመ ጸንዓት ምህረቱ በላዕልየነ ጽድቁሰ ለእግዚአብሔር ይሄሉ ለዓለም በዛ አምልኾ እዚኣ ቅድስት ቤተ ክርስቲያን ተምልኾ ማለት ሰብህዎ ለእግዚአብሔር ኩልክሙ አሕዛብ ወይሴብህዎ ኩሎም ህዝብ እስመ ምህረቱ ላዕሌነ ጽድቁሰ ለእግዚአብሔር ይሄሉ ለዓለም ስብሃት ለአብ ወልድ መንፈስ ቅዱስ ኢሉ ይዛዝም ስለዚ ኣብ ኩሉ ናይ ምስጢራት አገልግሎትና ኣብ ጥምቀት ኣብ ቅዳሴ ኩሉ ግዜ ከምቲ ንሰምዖ ኣብ ናይ ቃል ኪዳን ኣብ ናይ ጸሎተ ሙታን ኣብ ኩሉ ጸሎት እዚ ከም መሪሕ ናይ ጸሎት ኮይኑ ይመጽእ እዩ መዝሙር ዳዊት 118 ካብ 1 ክሳብ 5 ኢና ክንርኢ ሎሚ እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እሞ አመስግንዎ ስለዚ ንምንታይ ኢና ንእግዚአብሔር ነመስግኖ እግዚአብሔር በባህሪኡ ሰናይ ስለዝኾነ እዩ እግዚአብሔር ሰናይ ዝገብር ጥራይ ዘይኮነ ሰናይ በባህሪኡ ምሕረቱ ከዓ ንዘለዓለም ስለዝነብር እዩ ምሕረቱ ንዘለዓለም ከም ዝነብር ቤት እስራኤል ይበል ምሕረቱ ንዘለዓለም ከም ዝነብር ቤት አሮን ይበል ምሕረቱ ንዘለዓለም ከም ዝነብር እቶም ዝፈርህዎ ይበሉ እዩ እግዚአብሔር መስገን ምስቶም ንእግዚአብሔር ዝፈርህዎ ኮይና ንእግዚአብሔር ከነመስግኖ ዕላማ ምስቶም ንእግዚአብሔር ዝፈርህዎ እሞ ንእግዚአብሔር ምሕረቱ እናዘከሩ ለውሃቱ እናዘከሩ መጋቢነቱ እናዘከሩ ንእግዚአብሔር ዘመስግኑ
مسأتهم عجانا مسأتهم كفلنا مسأتهم بهجنا خون علامة إجزابيهري سلمنتا يوم أدماساو أملخو زقربولون إجزابيهر سأجو أبانا عبي سأجو أبانا عبي وانجيلاوي قدوس يوحنس كجمر كلهم معراف هذا نحنا كامل آتو سأجا قبل على سأجا تقبلنا حجي بمسيح خيني مو صدق جنا بإيسوس كريستوس كنا نحنا خاء بسأجو نحنا خاء بمحراتو سأجا قبل على سأجا تقبلنا سلازي سأجا قبل على سأجا نزبل انتاي مالتي نزبل قدوسنا أبوتاتنا انتاي أمزل لما زلوا سأجا قبل على سأجا مالت قبل علي حق أوريد حق وانجيل قبل علي سبعوي ويتفتراوي أأمره منفساوي أأمره زي الرئاز رئي منفساوي أأمره أبرئسي منفس رديئت منفس ولدنا كلا أي بس أقام استولدنا نتستعرفو زنبرة نتأفئو زنبرة ولدنتنا زملسلنا سلازي سأقو أبانا عبي سلازي يوم نزيس أقاز الناس ذكروا مقابلنات إجزابير محرات إجزابير فردي إجزابير فتحي إجزابير فقري إجزابير تبجاونات إجزابير الناس ذكروا يوم فرق ليت الناتنسو زمسجنون سأجانا أبانا عبي اتبع نحنا نريو اتبع نحنا نريون علتاوي هي بإجزابير علتاوي برهان صحي بمعرة نهزبنا أحزابن نإنسسان نعوافن عراويتن بمعرة صحي يبرق نحاتا أنن نسأل كأنن كأب معرة زنام يزنم سلازي هيابات إجزابير نخلو فتورو بمعرة سأقو أبانا عبي نتستقبر لنا وعلت مسن ذكرينا نإجزابير كان مسجن نخيل حق إجزابير دما نزل عالمي ينبري سبات عقمنا وسن سلازخانة فلتتنا وسن سلازخانة النجابرة بعقمنا بجزية بخونتات بعقم زدرتي حق إجزابير جن نزل عالمي خونتات زي كيرو بوتا زي كيرو حق إجزابير نزل عالم سلازخانة إجزابير سناي سلازخانة محرتها نزل عالم سلازنبر كمل دات كريستوس نبرة زمن كنانية زمن فدا زمن مرجم كبحال كله زلنا يدحر دات كريستوس جن عمت مهرت عمت سأجا عمت دحنت عمت تبجاونت عمت برخت تباهلي الصواعي سلازي محرت أملاخ ويتانان مدحنا نيس كريستوس بيتروس محارو محرت محارتي محرخ كروخ بيوم زبل دقاقي مخزارب كله ويتانان مدحنا نيس كريستوس حد حتو حاتيتو محارو تبلنا لخمو نزبدل نحويسي شوعات تجزي انت بدل كل انت حدا كل اخلدو الي يزحتو كبر نزخر سميخون غويتانان مدحنا نيس كريستوس او انجيل ماتيوس معرف 10 شومنت قصر 20 حدن 20 كلتن تايل ولو شعوب بيتروس قرب يلو غويتاي حوي انت بدل النس كندي ساعه حد قالو شوعات تدو بلو يسوس بلو كساع 7 شوعات تنبر شوعات تسع عيب لكاني 7 جزي بشوعات مالت مودعتها زي بلو محرته نزل عالم اسم العالم محرته نزل عالم يقول له جنا إجزابير محرت دوب يقولون نحنا نتستجبر لنا محرت كي تتقمنا نتستجبر لنا نسحة كي تتقمنا بشلل تنت ندزي حليفنا يو محرت إجزابير دوب زبهال دورت زبهال يقولون سلازخا توم نإجزابير سفرحوه نإجزابير يمسكن وزن نذكره أب مزمور داويد 119 كسر سوسان سلستن انتهي للبنا داويد أنا بس أيتهم زفرحوها خلومن تأزازات كاز حلوني توم نإجزابير زفرحوه نإجزابير أدماساوي أملهوي مسجز يوم مسكونتاتهم مزد تقبر لهم مزد قدلهم مزد رخبوا زي كونس أبهر أملخ أدماساوي أملهو مالت سلات تقبر لنا سلات بس احنا زي كونس ببهري إجزابير النقبرو زلا ألماو نتو زلا ألماو تبجاو النتو زلا ألماو محرتو نخل مقابل نتو
እናዘከርና ነስተንትኖን እነምልኾን እነመስግኖን ኣነ ብጻይቶም ዝፈርህኻ ኩሎምን ትእዛዛትካ ዝሕልውን በዓል ኩስቶ ከይበለ ብጻይቶም ዝፈርህኻ ኩሎምን ትእዛዛትካ ዝሕልውን ስለቃላቱ እግዚአብሔር ዝተመስገነ ይኹን ራብዓይ ምስክርነት ቶም ጸግኡ ዝጣዓሙ ብዙሓት እዮም ሎሚ ከም ፍቃድ እግዚአብሔር ናይ ልብ ኣምላኽ ዳዊት ኢና ክንርኢ ኣብ ቁጥሪ 5 መዝሙር ዳዊት 118 ኢና ዘለና ክሳብ ኣብዚ ኢና ከነስተንትን ሎሚ ከም ፍቃድ እግዚአብሔር ኣብ ጸበባይ ንእግዚአብሔር ጸዋዕክዎ እግዚአብሔር መለሰለይ ኣርሓበለይ ድማ ብዙሕ ግዜ ልብ ኣምላኽ ዳዊት ነፍሰይ ንእግዚአብሔር ኣመስግኒ ንዝተገብረልኪ ሰናይ ነገር ከዓ ኣይትረስዕ ኢሉ ኣብቲ ዝጸበበኒ እዋን ንእግዚአብሔር ጸዋዕክዎ እግዚአብሔር ከዓ መለሰለይ ኣርሓበ ክልተ ነገር ይማል መለሰለይ ኢሉ ኣርሓበለይ ርሒብ ዝኾነ መልሲ ርሒብ ዝኾነ ረድኤት ኣብ ጸበባይ ንእግዚአብሔር ጸዋዕክዎ ዳዊት ከም ሰብ ብዙሕ ጸበባ የሕሊፉ ሎሚ ካብቲ ዘሕለፎ ጸበባታትን ከመይ ገይሩ ከም ዝሰገሮን ኢና ክንርኢ ኣብ ቀዳማይ ሳሙኤል ምዕራፍ 30 ካብ ቁጽሪ 1 ኢና ከነንብብ ዳዊት ምስቶም ሰቡ ዝመስልዎ ኣብ ኩናት እናሃለዎ ከሎ ኣብ ኩናት ዓለም ግን ክትስዓርን ክትስዕርን ክድፋእን ክደፍእን ንቡር ስለ ዝኾነ ገና ኣብ ቅድሚኡ ዘሎ ዓወት እናተጓናጸፉ ከለዉ ነቲ ውሑስ ዝበልዎ ስድሮኦምን ደቆምን ኣቐሚጦምሉ ዝነበሩ ፂግላግ ትበሃል ከተማ ግን ንሳቶም ብቅድሚኦም ዓወት እንዳሓፈሱ ከለዉ ብድሕሪኦም ኣድብዮም ነታ ከተማ ሓዊ ኣቃጺሎማ ንኩሎም ስድራ ዳዊት ይኹን ናይ ኩሎም ስድራ ቤት ናይቶም ምስኡ ዝነበሩ ከዓ ማሪኾም ወሰድዎም ብጣዕሚ ከቢድ ዝኾነ ሓደጋ እዩ ማለት ኣብ ዓውዲ ኩናት ክትስዓር ንቡር እዩ ኣብ ደጀን ቦታኻ ክትስዓር ደሓኒ ውሑስ ዝበልዎ ብምሉእ ስድሮኦም ንብረቶም ኣብ ኢድ ጸላእቲ ክወድቁ ግን ከቢድ ነገር እዩ እዚ ኣብ ዝኾነሉ ግዜ ኣብ ቁጽሪ 6 ነፍሲ ኩሉ ህዝቢ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ ንዳዊት ብዳርባ እምኒ ክቐትልዎ ይብሉ ነበሩ እሞ ኣዝዩ ተጨነቀ ዳዊት ግና ብእግዚአብሔር ኣምላኹ ጸንዐ ኣዝዩ ከቢድ ዝኾነ ኩነታት እቲ ደጀን ትብሎ ኣብ ደሓን ስፍራ ኣለዉ ኢልካ ዘቐመጥካዮም ስድራኻ ንብረትካ ዓድኻ ስድራኻ ተማሪኹ ዓድኻ ክነድድ ክቃጸል እሞቶም ምሳኻ ዘለዉ ኣብ ጎነይ መቃልስተይ ትብሎም ብዕላማ ምሳኤም ትብሎም ብሰንክኻ ኢና ዝበፂሕና ኢሎም ኣብቶም ናይ መወዳእታ ብዳርባ እምኒ ክቐትልዎ ስድሩኡን ደቁን ተማሪኾም ንብረቱ ጠፊኡ ዓዱ ተቃጺሉ ከይኣክልሲ እቶም ምስኡ ዝነበሩ ከዓ ጸኒዖም ከጽንዕዎ በርቲዖም ከበርትዕዎ ዝግብኦም እዚ ኩሉ በፂሕና ዘሎ ብሰንክኻ ኢሎም ብዳርባ እምኒ ክቐትልዎ ደለዩ ስለዚ እንታይ ኮይኑ ኣዝዩ ጨነቆ እዩ ስድሩኡ ተማሪኾም ንብረቱ ተማሪኹ ከይዱ ዓዱ ተቃጺሉ እቶም ምስኡ ዘለዉ ከዓ ብዳርባ እምኒ ክቐትልዎ ኣብዚ ግዜ ዝምበኣር ዳዊት እንታይ ኢሉ ከም ሰብ ኣዝዩ ጨነቆ ኢሉ ዳዊት ግና ብእግዚአብሔር ኣምላኹ ጸንዐ ክብሪ ንዝኽሪ ስም ይኹን ኣብቲ ኩሉ ዝኸበደሉ ነገር ኣብቲ ኩሉ ዝጠለመሉ ነገር ኣብቲ ኩሉ ዝፈረሰሉ ነገር ዳዊት ግና ብእግዚአብሔር ኣምላኹ ጸንዐ ስለዚ ኣብዚ ጸቢብ እዋን ተስፋ ከቆረፀ ዓቕሊ ከየፅበበ ናብቶም ብዳርባ እምኒ ክቐትልዎ ዝደልዩ ዘለዉ ብፆቱ ከይጠመተ ናብ እግዚአብሔር ይዝጥምት ናብ እግዚአብሔር እዩ ጾምን ጸሎትን ዝሕዝ ስለዚ ኣብ ቁጽሪ 8 ዳዊት ድማ ነቶም ዝዘመቱ ጭፍራስ ክስዕቦም ዶ ከርክቦም ዶ እኽእል ኢሉ ንእግዚአብሔር ጠየቆ እግዚአብሔር መስገን ብዳርባ እምኒ ክጭፍጭፍዎ ክፍትኑ ከለዉ እቶም ንሱ ዝመርሖም
انتاي قربكم انتاي أقديلا انتاي أدفئ انتا سعرنا بحدا انتا تسعرنا بحدا سلام انتاي أخم بدار بقى من قتلوا انت دالي زلهم يلو أي حتى تومن زربوا أمس أملاخ أملخوا أمس أملاخ رديئة تخال أملاخ سلازي دالي بزوحي قزيه نحنا قبرة ملسخ نهبينا نتي زي كونو عزبالنا يا بفلاي قبرة ملسخ نهبينا نوات عود اكزابير داويت قنا ابتزيج أنقو اوان داويت قنا بإكزابير أملاخو سهنا عيل صومن سألوتن هزوها أن إكزابير أملاخو حاتته أملاخ أزمر كوزخ ملس فقط كادي كم لسوت فقد اللي ديخا كم لسوها حايلة هبن دي حايلو ناب إكزابير أبتز أنكيرو لزنبر اوان ناب إكزابير لمن كبري نزخر السميهون نتوم إكزابير نتوم بحقي زصوعوه بفرحات زصوعوه قربوا أمي خمز بحال اتمل سنتا عينيرو برقص كتركبهم برقصوا نتمركوخ مول سيهامو سعبهم بلو نتوم إكزابير زفرحو كقمتون تخينهم كخدو تخينهم كسرحون تخينهم بمريحنات أملاخ بمريحنات منفس قدس داويد دقون سدرون سلاز تمارخو نبراتو سلاز تمارخ عدو سلاز تغاسله سراويت كتاتيلو حنا خفت داي تقوايه انتاي داي غيرو فقاد أملاخ حاتي فقاد كادي كركبو مخلدي ازمور كوز خملس فقاد كامدب كادي ايكونن سلاز فقاد كان تدا خوينو زمر كو خملس فقاد كان تخوينو بايك ملس زكال تخوينو فقاد كاي يكونلي سلازي برقص نتمر كوخت مول سيخامو سعبهم زبل كاب እግዚአብሔር መልሲ ረኸበይ ስለቃላቱ እግዚአብሔር ዝተመስገነ ይኹን ስለዚ እግዚአብሔር ረዲእዎ እቶም ተማረኹን እግዚአብሔር ሓሊፍዎስ ولا حدا سب كي قتلوا ولا حدا سب كي قدوا عقبهم صنيحهم وين داويت موغس هيبو نزمر كو زخملس خير كلغن سبات دخمات سلازخونا كلتا ميت زخونو هابتهم سراويت اما قد تحليلهم تسفى قريزهم كسعبوا ما يكالون نتمركو حيزو مستمل سجن اتوم مس داويت زنبرو مسارحتو واغلغلتو حلفت زمدبهم ازوم دق بليال مركونا ابز طفالو زطلومنا سبات ابز مركو زمسانا ايماقلونيم سدرومن دقومن تمليسوم لمالو سدرومن دقومن انستومن حيزون كبانا يخيدو كابز مركو غنا ايماقلونيم እግዚአብሔር ዘስተውዕል እምሮ ይሃበና عوت مستعوتنا نحنا زمسلنا منعبه نتوسانينا بعلهنا نوسنو بزحاتنا እግዚአብሔር انت ودغنا تصقمنا خا تسفا زي بلنا خوينا قلطفنا نودقنا هنا هنا እግዚአብሔር مستوى عليها بنا سلازي اب قصر 20 كلتن قداماي ساميل معراف 30 اينا زلنا اب قصر 20 كلتن 23 شعو هابتهم مسداويت زخدو سبات اتوم كفؤات زبلو ناي بليال سبات مسانا سلازي كدو كابز زملسنا يوم مركوس اين هبو منينا نفس وكف سبيت اندقون تراحيزم يحازمو موغدي خديلهم ملسولي رتعي كمثلنا يخيليو እግዚአብሔር መስገን حق كمثلنا خيليو انتقون እግዚአብሔር حساباتي كاب حساباتكم فليل زوم سبات زياتهم كم تقال أملاخ الوزلو دخيمهم كخدو أي كالون سلازي تريفهم زوم دك بليال يوم زبلوهم زلو زياتهم عبس أقامنا مركونا خينا ملس عنقفات سلازخوننا مسانا مركو أيت مقلوم نخاي أنستومن دقوم حيزهم يخيدو خابانا كابزي مركو زغن أيت مقلوم نخاي وخمسل خيليو أبصقم كاز تلمكا أبصبيب أوان تلمكا كم وخمسل خيلي أبقصر 23 داويت جنا أحواتي እግዚአብሔር حاليلنان نتمسينا زنبرة زمات ጨፍራ ድማ ኣብ ኢድና ሂብና እሞ በንትንሱ ዝሃበናስ ከምዚ ኣይትግበሩ እግዚአብሔር ዘስተውዕሉ እምሮ ሃበና
بأسيازة كما لبي يقبله خلو إكزابير سب أيز خم لبي يقبله خلو تايز بلوم زلو نازمر كوزخنا ملس زفقدلنا نازمر كوزخنا ملس حيل زهابنا نتنايز أبيب أوان نابر هواز لوتلنا نتمر كوس درانا نابيدنا زملسلنا نحنا أيقونان إكزابير يجيب باتنسو زهابنا كم زخن قبر باتنسو زقبرو رديت باتنسو زقبرو موغس نحنا كم زقبرنا يجرنا حين خنفدخا أي قبعنا سلازي اتوما عبد وقع كيدوم مركز مالسون اتوم دخيمهم زترفون معرة يمقالي هناتو السوم كخادو زي كالو سلازي دخوميهم نحنا خنقبر زخالنا أملاخ سلازي ردعنا سلازي اتا أدماساوا أملخو إكزابير أبسروحو سلازي تقبر لنا ترازي كنا أبسروحو آتينا أما قابينو تآتينا النملخو أملخو نستنتنو أستنتنو يو باتن السو ذهاب الناس كم زعي تقبروا خون يقولون زونكم زبلوا زلوا مرحت سراويت أبغون نزلوا أب كل نجار أبغون نزلوا يومي سلازي الزمر كوزن إحنا يكونان أمليسنايو زابير حيله الناب زابير فقيدوي أبتك زابير زقبروه أن إحنا خمس قبرنا يجرنا زابير زي كبر الوساني خنوسن أي قبأني سلقالاتو زابير استمسكنا يكون أقو أخن تعمن كن مسكرن عدومات إناي أنا بس أيتهم زفروها كم زبالة علامة نايزة أقلقلوت زي نحناون زتا قبرلنا وعلات إكزابير نحنا زقبرنايو كي مثلنا نتزبس أحنايو بحيلنا بفلتتنا زبس أحنايو كي مثلنا أتبس إحنا زلو بس إحنايو زلنا تغيرلنا زلو كابو خمز خوانلنا أتبدحر حجن سبويخا بؤو خمس سمرلنا بوش جنا خنملغان كن مسكرلون تزويعنا يناي أب مزمور داويد معراب في السبعان حدن كاب 14 خساب 18 إنا خنستنتن مزمور داويد 7 حدن كاب 14 خساب 18 أنا جنا كل جزية تسفاخ قبر نخلو مسجانا خاون كوس خلولي بقدمي يزلو زقات أمس أجمات زحلفو شجرات كله مسألة ليه أتي زل خايو خنتات أجمات كام مللاي مالت ممرار مالت هيكون أمنتاي كنتات مهلاونا ثالثنا لك عكامزي كنتات أير مفلات زقد سنة قرن تلي وناي قر خدان كندرب برد انتلي أكايدنا واسانا أمارا رحا مكينانا مستخونتات كوينو خاب حدا غازدهن كخون منتي أب كبابينا زلو كونتاتنا مفلات بتعم عبنا جري بزحات سبات بزحات حيالات نمنتا يمزود كويلهم قدسانا بوتاتنا خملسو خلو حيلو منبر دخامهم سلزي فلتي حيالات بخبيد ودكات زودكو حيلو منبر دخام بزعبا دخامهم سلزي حسبي إذا حيل لن نزي سراويت لن نزي صوار لن نزي سرقل لن نزي فرس لن سلزبلو نتا حيلو منبر نتي دخامهم سلزي قصروا سلزي استنتنوا يوم أبود كات زودكو إلو خاب زود كات زقزاء في رسورنا أنا جنا كل جزية تسفاخ قبر نقول مسجانا خون كوس خلي أبتزي سبب النوان أبتزي شجر النوان السبات أبزي شجر النوان سبات أبزي تلمون النوان صلاته أبز بزحل أوان صلاته أبز خبون أوان شجرات أبز خبن أوان أنا جنا كل جزية تسفح قبر نخل مسجانا هون كوس خلي أي مخنياتو ممرار مالت مقرمران مالت نمسجانا زتك نمسجانا زورس كفو منفسي أبقصر حسر تحمش انتايلو قصرو أيفلت أن يومو أفاي صدقان مدحان كان كل معالت خزمتي قصرو أيفلتني كابت إجزابير زجبرلنا أما نذكره إجزابير زجبرلنا زرسعنا يبز كابت إجزابير زجبرلنا أما نفلتو
نحنا كيف لدنايو እግዚአብሔር ካብ ክንደይ ሓደጋን ካብ ክንደይ ሽግርን ካብ ክንደይ ጌጋታትን መገድና እናኣላለየ ዘቃናዓልና ቁፅሪ የብሉን ስለዚ ቁፅሩ ኣይፈልጦን እየ እቲ ክወድቆ ዝሓሰብኩ ንስኻ ካብ ውድቀት ዝደገፍካኒ እቲ ክበፅሖ ዘይክእል ንስኻ ዘብፅሐካኒ እሞ ዘይፈልጦ ቁፅሩ ኣይፈልጦን እየ ኣፈይ ግን ፅድቅኻ ምድሓንካ ከዓ ኩሉ መዓልቲ ከዘምቲ እዩ ናይ እግዚአብሔር አምላኽ ስልጡን ግብርታት ክነግር ጽድቅኻ ናትካ ጥራይ ክዝክር እዩ ናይ እግዚአብሔር ስልጡን ግብርታት እግዚአብሔር ባህሪ እግዚአብሔር መጋቢነት እግዚአብሔር ፍትሒ እግዚአብሔር ምሕረት እግዚአብሔር ፍርዲ እግዚአብሔር እቶም እግዚአብሔር የለን ዝብሉ ሓደ መዓልቲ ኣብ መንበር ፍርዲ ሓደ መዓልቲ ንሶም ብዘይመደብዎ እዚ ነብሶም ስግኦም ተፈልዩ ስግኦም ናብ መቃብር ነብሶም ኣብ ቅድሚ እግዚአብሔር ደው ክብሉ እዮም ስለዚ ሎሚ ክትፅዋዓና ኣይትኽእልኒ ኣነ ኣማነ ስለዝኾንኩ ኣባኻ ስለዘይኣምን ንዓይ ክትፅዋዓኒ ሰጋይ ካብ ነፍሰይ ክትፈሊ ኣይትኽእልኒ ካይሉ ካሓቶ ዝኽእል ዋላ ሓደ የለን ስለዚ ናይ እግዚአብሔር ኣምላኽ ስልጡን ግብርታት ክነግር ጽድቅኻ ናትካ ጥራይ ክዝመር እዩ ወኣምላኽ ካብ ንእስነተይ ጀሚርካ መሃርካኒ ክሳዕ ሕጂ እውን ተኣምራትካ ኣወጅኩኝ ልበ ኣምላኽ ዳዊት ገና ሕፃን ኮሎ ጉስነት ከይተላማመደ ኮሎ ምስ ኣንበሳን ምስ ድብን ዝገብሮ ዝነበረ ግጥማት እዩ ገና ናይ ውትድርና ሞያ ከይተማህረ ኮሎ ኣብ ቅድሚ ጎልያድ እግዚአብሔር ከመይ ዝመሰለ ሞገስ ከም ዝሃቦ እናዘከረ ወኣምላኽ ካብ ንእስነተይ ጀሚርካ መሃርካን ኩሉ ግዜ ብዛዕባ ውዕለት ኣምላኽ ይጅምር ከሎ ካብ ንእስነተይ ይብል ብዛዕባ ንስሓ ከኣቲ ከሎ ከዓ ካብ ንእስነተይ ይብል ሓጢኣትየ ዘበንእስየ ወእበድየ ይትዝክር ሊተይ ኣብ ንእሾ ከለኹ ዝገበርክዎ ሓጢኣት ኣይትፀብፅበለይ ኩሉ ነገር ምስ ፀብፀበ ሓጢኣተይ ካብ ጨጉር ርእሰይ ይበዝሕ ምስ በለ እንታይ ኢሉ ንጌጋታታ ዝፈልጥ የለን እሞ ካብቲ ተሰወረና ሓጢኣት ኣንፅሐ ስለዚ ወኣምላኽ ካብ ንእስነተይ ጀሚርካ መሃርካኒ ክሳዕ ሕጂ እውን ተኣምራትካ ኣወጅኩ ነዚ ወለዶ ዝቕልፅምካ ነቲ ዝመፅእ እውን ስልጣንካ ክሳዕ ዘበስሮሲ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ ክብሪ ንዝኽርስም ይኹን ኣገልጊለን ድየ ሰሪሐን ድየ ዓየን ድየ ቀዲሰን ድየ ሎሚ ደኺመ ሎሚ ሸምጊለ እምበር ይዓየ ነይረን ድየ ሎሚ ከዓ ሸምጊለ ክዓየ ኣይክእልን እየ ሎሚ ከገልግል ኣይክእልን እየ ሎሚ ጥሮታ እዩ ዘድልየኒ ከምኡ ኢና ንብል ንሕና ማለት ልቢ ኣምላኽ ዳዊት ግን እንታይ እዩ ዝብል ዘሎ ነዚ ወለዶ ዝቕልፅምካ ኢሉ ሓይልኻ ረድኤትካ መጋቢነትካ ምሕረትካ ነዚ ወለዶ እዚ ቅልፅምካ ነቲ ዝመፅእ እውን ስልጣንካ ከበስሮስ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ ኩሉ እቲ ዝኽእሎ ምስ ገበርኩስ ኣብቲ ክዓየሉ ዘይክእል ነገር እውን ምስ ኣረኩም ምስ ሸየብኩ እውን እንታይ ክገብር ሕግኻ ክእውጅ ነዚ መሃረኒ ነዚ ወለዶ ዝቕልፅምካ ነቲ ዝመፅእ እውን ስልጣንካ ክሳዕ ዘበስሮምሲ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ውዕለት እግዚአብሔር ጸጋ እግዚአብሔር ክንምስክር ነዚ ኢና ተፀዊዕና እግዚአብሔር ነቢያት ክልእኽ ከሎ እግዚአብሔር ሐዋርያት ክልእኽ ከሎ እግዚአብሔር ጻድቃን ክልእኽ ከሎ ኢዱ ስለ ዝሓፀሮ ሓገዝ ስለ ዘየድለዮ ኣይኮነን እንታይ ደኣ ንሕና ናይ ቅድስንኡ ተኻፈልቲ ምእንቲ ክንከውን ናይ በረኸቱ ተኻፈልቲ መዓየይቲ ኣምላኽ ምእንቲ ክንከውን እንታይ ኢሉ ዘሎ ሐዋርያ ቅዱስ ጳውሎስ እስኻትኩም ግራት ኣምላኽ ኢኹም ንሕና ከዓ መዓየይቲ ኣምላኽ ኢና እዩ ስለዚ እዞም ኩሎም ሰማዕታት ብሰማዕትነት ዝሓለፉ ክምስክሩ ውዕለት እግዚአብሔር ክምስክሩ ኣምልኾ እግዚአብሔር ክምስክሩ ሰባት ከዓ ነዚ ሰሚዖም ክድሕኑ ንኣምላኽ ክፈልጡ እሞ ወረስቲ መንግስቲ ሰማያት ክኾኑ ምክንያቱ ዕላማ ኣምላኽ እንታይ እዩ ኩሉ ነብሲ ክድሕንን ናብ ፍልጠት ሓቂ ክበፅሕን እምበር ሓንቲ ነብሲ ክትጠፍእ እኳ
فقاد سماوي أبهم أيكونن سلازي اتحامشيت نتبي حزني زلنا مودعتا نتبي انت اتبل صقو خنطعمن كنمسكرن عدومات إناي سلازي كنطعمي زي طعم كايو نجر انتاي كم زطعم كتفلطو ايتخلنا ماي سلاز مسل حبرو ماي زمسل لنا ماي لنا خنمسكر اي نخلنا اتماي قطين كخون خل حافيس كخون حبرنا اي ماي زلون كاب بزحات سبسرحهم مستتات አለው ስለዚህ ከንመስከር ተዳፈና መጀመሪያ ከንጥዕሞ አለና ሐዋርያ ቅዱስ ጴጥሮስ ኣብ ምዕራፍ 2 ኣብ ቀዳማይ መልእኽቲ ጴጥሮስ ምዕራፍ 2 ቁጥር 2 እግዚአብሔር ሕያዋይ ምዃኑ ጥዒምኩም እንተኾንኩም ይዝ ብኦኦ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ዝኸበርኩም ህዝቢ እግዚአብሔር ጸጋ ኣምላኽ ከይጣዓምና ምሕረት ኣምላኽ ከይጣዓምና ክንሰብኽ ይከኣል እዩ ክንምህር ይከኣል ክንቅድስ ይከኣል እዩ እቲ በረኸት ዘለዎ ውፅኢት ዘለዎ ግን ንዝጠዓምካዮ ጥዒምካ እዚ ጥዑም እዩ ጥዒመየ እሞ ጣዓምዎ ክትብል ከለኻ እዩ እዚ እንታይ እዩ ጥዑም እዩ ጥዒመየ እዩ ጣዕሙ ወታእምሩ ከመሄር እግዚአብሔር ሕያዋይ ምዃኑስ ጣዕሙን ረአዩ እግዚአብሔር ሕያዋይ ምዃኑ ጥዒምኩም እንተ ደኣ ኾንኩም ከምቶም ሕጂ ዝተወልዱ ነቲ ሕዋስ ዘይብሉ መንፈሳዊ ጸባ በሃግዎ ስለ ቃላቱ እግዚአብሔር ዝተመስገነ ይሁን እግዚአብሔር ጎይታናን መድኃኒናን ኢየሱስ ክርስቶስ ኣብ ኩሉ አገልግሎቱ አቦታት እንታይ እዮም ዝብሉ ጥዒሞ ኣጣሞሙ መጀመሪያ እንታይ ገይሩ መጀመሪያ ኣብ ቅድሚኦም ጥዒሙ ንሱ ከዓ ኣጣዓሞም ንኣብነት ብዛዕባ ጸሎት ክምህሮም ምስ ደለየ ነቶም ሰለስተ ንያዕቆብን ንጴጥሮስን ንዮሐንስን ወሲዱ ኣብዚ ጸልዩ እሞ ኣብቲ ቅድሚኹም ኮይነ ኢሉ ኣብዚ ቅድሚኹም ኮይነ እንዳረኣይዎ ማለት ከመይ ገይሩ ይሰግድ እንታይ ኢሉ ይጽሊ እናሰምዕዎ እዩ እንዳወደቀ እንዳተንበርከኸ ክጉህን ክትክዝን ክሓዝንን ጀመረ እዩ ነፍሰይ ተጨኒቃላ ብሎ ኩሉ ዝኽእል ጎይታ እናሃለወ ጭንቀትና ክኸፍል ንጭንቀትና ንፀበባና ዋጋ ክኸፍል ነፍሰይ ተጨኒቃላ ወኣቦይ እዛ ሰዓት እዚኣ ፍቓድካ እንተኾይኑ ኣሕልፋ እንተኾነ ፍቓድካ ደኣ እምበር ፍቓደይ ኣይኹን ክሰምዕዎ ይከኣሉን ክሰምዕዎ ጥራይ ዘይኮነስ ክርእይዎ እሞ ከምቲ ንሱ ዝገብሮ ክገብሩ እሱ መደብ ኣምላኽ ነይሩ መንፈስ ምብዕዛዝ ስለ ዝወረሶም ግን ክሰምዕዎ ኣይከኣሉን ቀዳማይ ጸሎት ወዲኡ ምስ መፀ ደቂሶም ጸንሖም ስለዚ ነቕሑ ኢሉ ኣተሲእዎም ካልኣይ ግዜ ጸሎት ጀሚሩ ከምቲ ቀዳማይ ዝበሎ ግዚኡ ከዓ ወቦይ ነብሰይ ተጨኒቃላ ካብዛ ሰዓት እዚኣ ኣድሕነኒ እዛ ጽዋዕ እዚኣ ክትሓልፍ ፍቓድካ እንተኾይኑ ካባይ ይሕልፋ ግን ምእንቲ ዝንድየ መፅየ ፍቓድካ እምበር ፍቓደይ ኣይኹን ካልኣይ ግዜ ነዚ ጸሎት ዝወዲኡ መፅዩ ኩነታቶም ነጊርዎም ኩነታትና ነጊርና መንፈስ ድልዊ ኢሉ መንፈስ ድልዊ እዩ ስጋ ግና ድኹም እዩ ስለዚ ኣብ ፈተና ከይተኣትውስ ንቑሕን ጸልዩኒ بمنفسنا نسجانا خنا برابرو بمنفسنا نمنفس نسجانا خنا مرحو بمنفس أملاك كأن منفسنا خنا برابرو نصور زخنا ملأختي تعيمو أتعيموهم أمور داتا سالساي جزء بعزيزهم زبلوه ونايفلتون انتاي كم زبلوك سمعوه انتاي كم زبلوك فلتوا بزيك إلو حجدك قصيدوه حجد ساعات أخيلو تسأبابا مسيح ودسب أبيد حتى أن تحزلو ساعات بس يهيمه حجي دقسي سلازي نتناي صلوت جزيه نتناي فتنا جزيه بصلوت سلازي حلفوا اي حواريا بيتروس بقربا نجر كودق زخالي سلازي كنت عمن كنمسكرن عدوماتين ملأختنا يلومي
سراح እግዚአብሔር ክንጥዕሞ መጀመሪያ ክንጥዕሞ እግዚአብሔር ጥይሙ ኣብ ኩሉ አገልግሎት ከይጣዓመ ከይገበረ ዝመሃሮ ትምህርቲ ከይፈጸመ ዝሃቦ መምርሒ የለን ከምታ ኣነ ትእዛዝ ኣቦይ ዝፈጸምኩ ኢሉ ከምታ ኣነ ትእዛዝ ኣቦይ ዝፈጸምኩ ብዛዕባ ትሕትና ክምህሮም ከሎ ኣብ ወንጌል ዮሐንስ ምዕራፍ 13 ኣብ ገበራ ኣብ ሒላብ ማይ ዕሪቁ ናይ ግልያነት ዕጣቕ ተዓጢቁ ንጉስ ነገስታት ጎይታ ጎይቶት ገላጽ ምስጢራት እናሃለወ ነዚ ተዓጢቁ ክሓጽቦም ጋሮም ኣብ እግሪ ፍጥራቱ ድፍእ ኢሉ እስኻ መምህርን ጎይታን ኮለኻ ከመይ ጌርካ ንዓይ ትሓጽበኒ ብፍጹም መምህረይን ጎይታይን ንዓይ ኣይሓጽበንን ኢሉ ጴጥሮስ ጎይታ ግን ክብሪ ንዝኽሪ ስሙ ይኹን ሰብ ብዝመስሎ ዛረብ ኣምላኽ ግን ብዝፈልጦ ይገብር እዩ ኣነ እንደዚህ ሓጺበካ ምሳይ ክፍሊ የብልካ ኣነ እንደዚህ ሓዲገልካ ምሳይ ክፍሊ የብልካ ጽባሕ ክትክሕደኒ ኢኻ ብኡግርካ ኣጠፍኢኻ ኣነ እንደዚህ ሓጺበካ ቀልጢፉ ተረዲዎ ቀልጢፉ ጥዒምዎ ስለዚ ኣይሕጸብኒ እንዳበለ ክልመን ጸንሐ እምበኣር ኩሉ ነብሲ ኢኻ ተሓጽበኒ ክብሪ ንዝኽሪ ስሙ ይኹን ስለዚ እንታይ ገይሩ ብዛዕባ ትሕትና ክምህሮም ምስ ጀመረ መጀመርያ ትሕት ኢሉ ክሳብ ደቀ መዛሙርቱ ዝግረሙ እግሮም ሓጺቡ ናይ ግልያነት ዕጣቕ ዓጢቑ በቲ ዝዓጥቑ ናይ ግልያነት ዕጣቕ ኣጋሮም ክደርዝ ጀመረ ኣገልግሎቶም ምስ ወድአ ግን ሓደ ሕቶ ሓቲትዎም እዚ ዝገበርኩም ኩምሲ ተፈልጥዎ ተረዲእኩም ዶ ኢሉ ጎይታን መምህርን ኢኹም ትብሉኒ ከምኡ ኢኸ ኢሉ ስለዚ ከምቲ ኣነ ጎይታኹምን መምህርኩምን ኮለኹ እግርኹም ተደፊ እግርኹም ዝሓፀብኩም እግሪ ሓድሓድኩም ክትሓፅቡ ከዓ እዚ ትእዛዘ እዩ እግሪ ስጋ ምሕፃብ ጥራይ ዘይኮነስ ሰባት ክነጽሁ ሰባት ክንስሑ ሰባት ምስ ኣምላኽ ክዕረቑ ምምስ ምጥዓምን ምምስካድን እዞም ኩሎም ሰማዕታት ኣብ ጣዖት ኣይንሰግድን ፈጣሪና ኣይንኽሕድን ንገዛእቲ ኣይንሰግድን እናበሉ እዮም ነቲ ኩሉ መከራ ቅበሉ ከለዉ እግዚኣብሔር ከዓ በቲ ብኣቶም ገይሩ ኣብ ኣቶም ዝገብሮ ዝነበረ ተኣምራት ገይሩ ንብዙሓት ንምኽንያት ድሕነት ንምኽንያት በረኸት ይገብሮም ነይሩ ስለዚ ጸግኡ ክንጥዕምን ክንምስክርን ዕዱማት ኢና ክንብል ከለና ኣብ መድረኽ ወፂና ኣርእስቲ ሒዝና ምስባኽ ምምሃር ጥራይ ማለት ኣይኮነን መጀመርያ እንታይ ክንገብር መጀመርያ ክንጥዕሞ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ብእኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ፀባ በሃጎ በቲ ዝርዳእና ሓድሽ ዝተወልዱ ቆልዓ በጀካ ጥባት ድዩ ካልእ ክወስድ ኣይክእልን ካልእ እንተሂብካዮ ከዓ ክጉዳእ እዩ ስለዚ ንሕና ከዓ ምስትና እግዚኣብሔር ካልእ ነገር ንኽብሪ ኣምላኽ ዘይከውን ምስ ቃል ኣምላኽ ዘይከይድ ንዓና ዘይጠቅም ሰባት ዝጎድእ ሰባት ዝቐይም እንተ ደኣ ሓዊስናሉ ኣብዚ በረኸት ኣምላኽ የለን እሞ ጸጉኡ ክንጥዕምን ክንምስክርን ዕዱማት ኢና እሞ ከምቶም ብምኽኒት ካብቲ ዕድመ ዝበኸሩ ዘይኮነስ ከምቶም ብዘይ ምስትውዓል ናብቲ ክቡር መርዓት ገንሸል ክዳን መርዓ ከይተኸድኑ ዝኣተው እሞ ካብኡ ክወፁ ዝተገደዱ ዘይኮነስ ምስቶም እተዓደሙ ብዙሓት ዘይኮነስ ምስቶም ንዕድሚኦም ኣኽቢሮም ኣብ መርዓት ገንሸል ንኽሳተፉ ብቑዓት ኮይኖም ዝተረኽቡ ሎሚ እውን ንሕና ኣበሳናን ጉድለትናን ድኻምናን ሓጢኣትናን ብዓይኒ ምሕረት ጠሚቱ ምስቶም ኣብቲ መርዓት ገንሸል ዝሳተፉ ከፍልና ክኸውን ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን ንመልእኽቲ ቅድስቲ ቤተ ክርስቲያን ብህድኣትን ብኣንቃድዎን ስራሕኩምን ግዜኹምን ናይ ደቃስ ግዜኹምን ኣወሃሂድኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዓኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን